ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒተይ እዩ። ከም ወትሩ ሎሚ እውን ንኹሉ ፈቲሸ ምሳና ክንመሃረሉን ክንፈልጦን ዘለና ዝበልክዎም ዓበይቲ ዜናታት ሒዘልኩም ቀሪበ ኣለኹ። ኣብዚ ናይ ሎሚ ኣርእስቲ ብፍላይ ኣብ ልዕሊ መራሕቲ ኤውሮጳ ዝግበር ዘሎ ፈተነ ቅትለትን መጥቃዕትን ክንርኢ ኢና። እዚ ዝግበር ዘሎ መጥቃዕቲ ድማ ነቲ ፖለቲካዊ ኣካይዳ ናይቲ ኮንቲነንት ወይ ከዓ ናይዚ ኤውሮጳ ዝበሃል ክሳዕ ክንደይ ክጸልዎ ይኽእል፣ ኣብ መወዳእታ ድማ ኩሉ እዚ ዝግበር ዘሎ ተጠውዩ ብኸመይ መንገዲ ንስደተኛ ክሃሲ ከም ዝኽእል ክንርኢ ኣለና፣ ከነስተውዕል ኣለና። ምኽንያቱ ኣብ ከምዚ ዓይነት ምትፍናን ክብጻሕ ከሎ እቲ ቀንዲ ኣርእስቲ ዝኸውን ንስደተኛታት ከመይ ጌርካ ታርጌት ትገብሮም እዩ። ክንሪኦ ኢና ድማ ጽንሕ ኢልና ኣብዚ። So ቀጺልና ድማ ኣብ መንጎ ራሽያን ኤውሮጳን ዝግበር ዘሎ ምትፍናን፣ ብፍላይ ኤውሮጳ ናብቲ ውግእ ንምትእትታው ዝገብርዎ ዘለዉ ክንርኢ ኢና። ነቲ ኣርእስቲ ድማ ብኩሉ ኣንግል ክንፍትሾ ክንፍትን ኢና። ላይክ ግበሩ፣ ሰፖርት ግበሩ፣ ርእይቶኹም ግደፉ፣ ፕሊዝ ኮሜንት ከዓ ግደፉ። እቲ ትሕዝቶ ከም ዝጠቐመኩም፣ ምኽንያቱ ነቲ ቻነል ሓጋዚ እዩ። ብዙሕ ግዜ ሴንሰር ክገብሩን ይፍትኑ ስለ ዘለዉ፣ እቲ ትሕዝቶ መሃሪ ከም ዝነበረ ከምቲ ንዓኹም ተሰማዓኩም ኮሜንት ወላ ክልተ ቃላት ተጽሒፍኩም እውን ጽቡቕ እዩ፣ ነታ ቪድዮ ምስ ረኣኹማ። Thank you። ሕጂ በዚኣ ክንጅምር ኢና። መጀመርያ ሌተስት ዘላ ሓበሬታ ስለ ዝኾነት። Let's go. What's going on here? Well, Denmark's Prime Minister Mette Frederiksen has been attacked while campaigning in Copenhagen. Police have arrested a man allegedly involved in the assault, but believe it was not politically motivated. ኣብዚ ክንሪኦ ዘለና መራሕቲ ኤውሮጳ መን እዩ ከምዚ መጥቃዕቲ ዝገብረሎም ዘሎ፣ እንታይ እዩ እቲ ብድሕሪ መጋረጃ ዘሎ ዝብል ኣርእስቲ እዩ። እዛ ሕጂ ትሪእዋ ዘለኹም ናይ ዴንማርክ ፕራይም ሚኒስተር እያ። ሓደ ሰብ መጥቃዕቲ ገይሩላ ነይሩ፣ ብዙሕ ኣይተጎደትን። ኣብ ዝሓለፈ ቅድሚኣ ኣብ ስሎቫኪያ ፕራይም ሚኒስተር ናይቲ ሃገር ሓሙሽተ ግዜ ብጥይት ከም ተሃርመን ኣብ ሆስፒታል ከም ዘሎን ካብቲ ሆስፒታል ዘመሓላለፎ መልእኽቲ ክነግረኩም እየ። እንታይ ከም ዝበለ ካብቲ ሆስፒታል ንመጀመርያ ዘመሓላለፎ መልእኽቲ ክንሰምዖ ኢና። ስለዚ እቲ መጥቃዕቲ ኣብ ጀርመን ጥራይ ልዕሊ 1000 ዝኸውን መጥቃዕትታት ኣብ ልዕሊ ኣባላት ናይቲ መንግስቲ ከም ዝተገበረ ዝገልጽ ጸብጻብ ኣብ ኣሶሺየትድ ፕረስ ወፂኡ ነይሩ። ገለገለ ካብቶም ዓበይቲ ምክትል ቻንስለር ዘሎ፣ ሚኒስትር ቁጠባ ናይቲ ሃገር ዘሎ፣ ኣባል ናይቲ ባይቶ ዝኾኑ ካብ ዝተፈላለየ፣ ብፍላይ ቀንዲ ኣብቶም ግሪን ናይቲ ሓምላይ ፓርቲ ብዙሕ መጥቃዕቲ ከም ዝወርዶም ዘሎ እዩ ዝንገር ዘሎ። እንታይ ኢና ንርኢ ዘለና? እቲ ህዝቢ ኣብ መንጎኡ ዘሎ ምፍልላይ እናዓበየ ይኸይድ ኣሎ። ብፍላይ ኣብ ጀርመን እቶም ግሪን ወይ እውን እቶም ካልኦት ነቲ ኩናት ናይ ዩክሬን ብዝለዓለ ሓይሊ ክድግፉ ከለዉ፣ ብዙሕ ህዝቢ ድማ ነቲ ከይዲ ኣይደልዮን እዩ ዘሎ። ስለዚ ኣብቲ ፖለቲካ ጽልዋ ክገብር ስለ ዘይክእል ዘሎ ብኢዱ ብናቱ ስጉምቲ ክወስድ ይፍትን ኣሎ። እዚ ከዓ ነቲ ሃገር ኣብ ከመይ ዝበለ ቅልውላው ክእትዎ ከም ዝኽእል ምግንዛብ የድሊ። ስለዚ እዚ መቐጸልታ ናይቲ ፖለቲካዊ ፍልልይ ኢና ንርኢ ዘለና። ምናልባት ብድሕሪ መጋረጃ ንዑ ክጥቀሙሉ ዝኽእሉ ዝተፈላለዩ ሓይልታት ወይ ሚድያ እውን ክህሉ ይኽእል እዩ። ብሓፈሻ ግን ኣብ ዘሰክፍ ደረጃ በፂሑ ኣሎ። ነፍሲ ወከፍ ሰብ ድማ ካብ እኩብ ሰብ ወይ ካብ ካልእ ነገራት ጥንቃቐ ወሲድና ክንከይድ ይምሕፀን። እግረ መንገደይ ግን ንቐፅል። Is just the latest in a series of attacks on politicians in Europe. Danish Prime Minister Mette Frederiksen was hit by a man while campaigning with a colleague for the European election. ኤን ከም ትፈልጥዋ እዛ ሰብ እዚኣ ሓንቲ ካብቶም ነቲ ኩናት ናይ ዩክሬን ብዝለዓለ ሓይሊ ትድግፍ ዘላ እያ። እዛ ፕራይም ሚኒስተር ናይ ዴንማርክ ዳርጋ ኩሉ ኣፅዋራት ናይ ዴንማርክ ንዩክሬን ዝሃበቶ፣ ከምኡ ድማ ነቲ ናይ ዩክሬን ውግእ ምሉእ ሓይሊ ካብ ዝድገፉ ዘላ እያ። ስለዚ እቲ መጥቃዕቲ ተሪእናዮም ነቶም ውግእ ንዝድግፉ ዘለዉ ዝግበር ዘሎ እዩ። ኣብቲ መንግስቲ ኤውሮጳ ይኹን ኣብቲ ሃገራት፣ ኣብቲ ናይ ዩሮፒያን ዩኒዮን ይኹን ኣብቲ መንግስታት ኤውሮጳ ዓቢ ደገፍ ነቲ ኩናት ናይ ዩክሬን ከም ዘሎ፣ እቲ ህዝቢ ግን ምሉእ ብምሉእ ይድግፎ ኣሎ ማለት ኣይኮነን። ህዝቢ ዩክሬን ክድግፍዎም ይኽእሉ እዮም። ኩናት ጠጠው ክብል ግን ይደሊ ኣሎ እቲ ህዝቢ፣ ብፍላይ ህዝቢ ጀርመን ማለት እዩ። ኣብ ቁጠብኡ እውን ኣብ ህይወቱ እውን እንታይ ጽልዋ ክመፀሉ ከም ዝኽእል ጽንሕ ኢልና ክንሪኦ ኢና። ክሳዕ ክንደይ እዚ ኩነታት እዚ ነቲ ፖላራይዜሽን ወይ ከዓ ምትፍናን ኣብ መንጎ ህዝቢ፣ ኣብ መንጎ እቶም ዜጋታት ናይቲ ሃገር ፈጢሩ ከም ዘሎ። ምትፍናን ክፍጠር ከሎ ድማ ኩሉ ግዜ ላሽንግ ኣውት ወይ ከዓ ሕርቃን ናብ መን ኢኻ ተውፅኦ? ናብ ስደተኛ ኢኻ ተውፅኦ። ምክንያቱ ሓሰኻ ደንበ ናብ ዝለምለመሉ ስለ ዝበሃል፣ ስደተኛ እቲ ዝቐለለ እዩ ሕርቃኖምን ጽልኦምን ከውፅኡሉ ማለት እዩ። On this square in Copenhagen. I think it happened somewhere over here because she was coming from this side and then she sat down just very briefly and she was, yeah, she didn't have a chance to sit before she was escorted. Four PET guys showed up, talked about an arrest has been made, and then she was escorted by, yeah, the four PETs to Confirmed that a 39-year-old man was arrested. Charles Michel, president of the European Council, condemned what he called a cowardly act of aggression. Violence against politicians. Sag mal, spinnst du? And a social democrat who was beaten so badly as he was putting up campaign posters. So ካልእ ከም ዝሪኦ ዘለና እቲ ቫይለንስ ከይርየኩም ኢለ ኣሕሊፈዮ፣ ምክንያቱ ኣብ ቻነለይ ዝኾነ ይኹን ከምኡ ሴንሰር ስለ ዝገብሩኒ፣ ዋላ ሪል ዜና ይኹን። ብሓፈሻ ብምቕፃል እቲ ፖለቲካ ኣብ ልዕሊ ፖለቲከኛታት ዝግበር ዘሎ እቲ ዝዓበየ ደረጃ ናቱ ፅንሕ ኢልና ክንሪኦ እንዲና፣ ክሳዕ ክንደይ ምትፍናን ኣብ ኤውሮጳ ከም ዘሎ። ስለዚ ጥንቃቐ ብዝተኻለና መጠን ክንገብር ኣለና። That he needed surgery. Polling in Slovakia began on Saturday morning, but voting there has been overshadowed by an attempt last month to assassinate Prime Minister Robert Fico. So እዚ ድማ እቲ ኣብ ዝሓለፈ ዝረኣናዮ ክኸውን ከሎ፣ ኣብዚ ክንከይድ ኢና ሕጂ። Vážení priatelia, 15. mája እዚ ትሪእዎ ዘለኹም ናይ ሮቤርቶ ፊኮ ዝበሃል ፕራይም ሚኒስተር ናይ ስሎቫኪያ እዩ። ብሓደገኛ ካብ ቀረባ ብሽጉጥ ፈተነ ቅትለት ዝተኸየደሉ፣ ተኣምራት ኢኻ ክትብሎ ትኽእል። ምድሓኑ እውን ሕጂ ኣብ ሆስፒታል ልዑል ሕክምና ዝግበረሉ ዘሎ ናይ መጀመርያ ዘመሓላለፋ መልእኽቲ እስከ ክንሰምዓ። So ብቋንቋ ስለ ዝኾነ ብእንግሊሽ ሳብታይትል ገይሮምላ ኣለዉ። ስለዚ እቲ ኩነታት ፖለቲካዊ ሃዋሁ ናይቲ ዓዲ መጀመርያ እቲ ፕራይም ሚኒስተር ዝገበሮ፣ ኣብዚኣ እውን ፅቡቅ ገይረ ኣነ ክገልፀልኩም ዝደሊ፣ መጀመርያ ነቲ ፈተነ ቅትለት ዝገበረሉ ሕድገት ገይሩሉ፣ ይቕረታ ኢልዎ። It's a very, very amazing statement. ኣብ ቀረባ ኮይኑ ብሽጉጥ ሓሙሽተ ግዜ ክቐትሎ ኢሉ ዝፈተነ እዩ። ንዕዑ ይቕረታ ከም ዝሓተተሉ ተዛሪቡ። ልዕሊ ኩሉ ይቕረታ ንዑ ምሕታቱ ድማ፣ ይቕረታ ዘይኮነስ ከም ዝሓደገሉ፣ ይቕረታ እኳ ክብሎ ኣይክእልን። ልዕሊ ኩሉ ግን ሕድገት ኣብቲ ሃገር ንክህሉ፣ እቲ ምትፍናን ክሃድእ ከም ዝደሊ፣ ሃገሩ ንክትበታተን ዝፅዕር ሓይሊ ከም ዘሎ፣ ስለዚ ልዕሊ ኩሉ ኣብ መንጎና ዘሎ ፍልልይ ክእለ ከም ዘለዎ ብምባል ሓደ ዘገርም ዝኾነ መልእኽቲ ኣመሓላሊፉ። እዚ ከዓ ኩሉ ሰብ ክመሃረሉ፣ ንሕና እውን ኣብ ሓደ ምትፍናን ዘለዎ ሕብረተሰብን መድረኽን ስለ ዘለና። So ኣብ መንጎ ሓደ ሓደ ግዜ ትቆራረፅ እያ፣ ይቕረታ ድማ ይሓትት። እቲ ሶፍትዌር እዩ ከም ዝገብረኒ ዘሎ፣ ተፃብኦታት ቀሊል ኣይኮነን፣ ዋላ እቲ ናይ ቴክኖሎጂ። ኦኬ፣ ብምቕፃል if everyone goes ከምቲ ፕላን ዘሎ፣ ከምቲ ዝኽዶ ዘሎ ናይ ሕክምና እንተኸይዱ ድማ ካብ ወርሒ 6 ክሳብ ወርሒ 7 ስርሑ ክምለስ ከም ዝኽእል እዩ ዝነግር ዘሎ። ስለዚ እናቐፀልና ክንከዶ ኢና። እዚ ከዓ ሓደ ካብቲ ዝለዓለ ግዳይ ናይቲ ዘሎ ኩነታት ዝኾነ እዩ። ኣብዚ ላትኩም፣ ሶሪ፣ ለሚ እዚኣ እታ ኢምፖርታንት ክፋል እያ። It's time for me to make the first move, and that's forgiveness. እታ ቀዳመይቲ ስጉምቲ ናተይ ክገብራ፣ ንሳ ድማ ሕድገትን ይቕረታን፣ ሕድገት ማለት እዩ፣ ፎርጊቭነስ፣ ምሕዳግ ማለት እዩ ነቲ ዝተገበረልካ። ስለዚ ንነፍሱ ክቐትለሉ ንዝፈተነ ሕድገት ክገብር ዝኸኣለ መራሒ ኢና ንርኢ ዘለና። ብኤውሮጳውያን ድማ ከም ሓደ ሰይጣናዊ መራሒ ዝግለጽ ዘሎ እዚ ሰብ እዚ፣ እታ ቀንዲ ዘረባ ናቱ ኣብ ዩክሬን ውግእ ክህሉ የብሉን እዩ ዝብል። ንዩክሬን ነቲ ተመዛቢሉ ዘሎ ህዝቢ ረድኤት ክንህብ ንኽእል ኢና፣ ጥይትን ቦምባን ግን ኣይንህብን ናብ ዩክሬን። እዚ ጉዳይ እዚ ብሰላም ክውዳእ ኣሎ፣ ኣብ ጎረቤት ሃገርና ውግእን ዕግርግርን ክቕፅል ኣይንደልን ኢና ብምባል እዩ። እዚ ብጣዕሚ ከም ሓደ ተደናጋፂ ናይ ፑቲን ኢሎም እዮም ዝገልፅዎ። ሰላም ዝብል መራሒ ኣብ ኤውሮጳ ኣብ ሓደጋ ዘሎ እዩ። ምክንያቱ እቲ ኔቶ ብኸመይ ከም ዝጥምቶ ክትፈልጡ ኣለኩም። ኔቶ ዝበሃል ድማ ሓደ ሓያል ወታደራዊ ብሎክ ስለ ዝኾነ ኣንፃር ናቱ ፖሊሲ ንዝኸዱ መራሕቲ እውን ግዳይ ክገብር ከም ዝኽእል እዩ ዝግለፅ ዘሎ። So I feel no hatred towards፣ ጽልኢ የብለይ ነቲ ክቐትለኒ ዝፈተነ እናበለ ሕድገት፣ ተኣምር ዝኾነ ሕድገት የርኢ ኣሎ። I will not take any legal action፣ ኣንጻሩ እውን ዝኾነ ይኹን ክሲ ይኹን ከምኡ እውን ፍሉይ ካሕሳ ኣይደልን እየ። Wow, what a brave man። ከምዚ እዩ መርሕነት ዝበሃል እምበር፣ ጽልኢ ወዲ ጽልኢ ሞትን ሕማቕን ዝኹስኩሱ ዘይኮኑሲ ሕድገት ዝገብሩ ይቕረታ ዝሓቱ መራሕቲ እዮም ዘድልይዋ ዘለዉ። ከምዚኦም ዓይነት መራሕቲ ድማ ኣብ ኤውሮጳ ሎሚ ከም ሰይጣውንቲ ወይ እውን ደገፍቲ ናይ ፑቲን ተቖፂሮም፣ እቲ ምዕራባዊ ሚድያ ኩሉ ግዜ እዩ ዝዝንጥሎ ነዚ ሓደ ንዲክቴተርሺፕ ዝተባብዕ ገለ እናበለ እዩ ዝገልፆ። እንታይ ዓይነት ካራክተር ከም ዘሎ ኣብ ኣፍ ደገ ሞት ከሎ እውን ዝወስዶ ዘሎ ስጉምቲ ግን ንሪኦ ኣለና። ስለዚ we have to be careful። እቲ ዘለናዮ መድረኽ ናይ ብሓቂ እቲ ሚድያ ነቲ ህዝቢ ናበይ ገፂኡ ይወስዶ ከም ዘሎ። ከምኡ ድማ in the end ሕጂ ነዚ ኩነታት እዚ እናረኣናዮ ክንከይድ ኢና። ብሓፈሻ እዚ መራሒ እዚ ብብዙሕ ነገራት እዩ ፀገም ኣጋጢምዎ ነይሩ። እቲ ናይ ዩክሬን ጥራይ ኣይኮነን ነፂጉ ነይሩ። እቲ ናይ ኮቪድ ኩነታት እውን ካብ መጀመሪኡ ዝነፀጎ እዩ ነይሩ። ክታበት ኣይወሰደን፣ ህዝቢ ድማ ክወስድ የብሉን። ሽዑ መራሒ ነበረን፣ of course ፕራይም ሚኒስተር ኣብዚ ቀረባ እዩ ኮይኑ፣ 2022 እዩ ኮይኑ። ብሓፈሻ ግን ነቲ ናይ ኮቪድ እውን ተሪር ዝኾነ ተቃውሞ እዩ ነይርዎ። ኣብዚ ቀረባ ድማ እቲ ውድብ ጥዕና ዓለም፣ World Health Organization፣ በቲ ቴድሮስ፣ ዶክተር ይመስለኒ፣ ዶክተር ቴድሮስ ዝምራሕ ማለት እዩ። ኣብ ኩለን ሃገራት ሓደ ሕጊ፣ ዝኾነ ፀገም ከጋጥም ከሎ ብትእዛዝ ናቱ ከም ዝኸይድ፣ እተን ሃገራት ብትእዛዝ ናይቲ ውድብ ጥዕና ዓለም ከም ዝኸዳ ንክገብር ዝፅዕሮ ዝነበረ ዝነፀጎ እዩ። ሓደ እዚ ከምዚ ናይ ዓለም ሕጊ፣ ከምዚ ንሱ እቲ ሕጊ ከተኣታቱ እተን ሃገራት ድማ ክቕበላ ጥራይ ዘግብር በቶም ፋርማ ዝተደፍአ ሓድሽ ሓሳብ ነይሩ፣ ነፂግዎ ንሱ እውን። ስለዚ ፀላእቲ ብዙሓት ከም ዝነበርዎ እዩ ዝንገር። እቲ ፀላእቱ ድማ እንታይ ክገብሩ ከም ዝኽእሉ፣ ዋላ መራሒ ናይ ሃገር እንተኾንካ እውን ውሕስነት ከም ዘይብልካ ምግንዛብ የድሊ። So ሃገሩ እቲ ዘለዋ ፍልልይ ኣወጊዳ፣ ነቲ ኣብዚኣ ረእይዋ foreign aided media ብደገ ፋንድ ዝኸውን ዘሎ ዓቢ ፀገም anti government media, foreign funded political non governmental organizations እዚኣቶም እዮም እቶም ዝዓበዩ ፀገም ዝኾኑ ዘለዉ እዩ ዝብል። ብደገ ተመዊሎም፣ ብደገ ክብል ከሎ ሽሙ ክጠቕሶ ይደልን እምበር ብCIA ዝምወሉ እዮም እዚኦም። እቲ foreign funded political non governmental organizations ኣብ ጆርጅያ ተመሳሳሊ ልክዕ ከም ዩክሬን ክትከውን ቀሪባ ኣብ ምትፍናን ዘላ ሃገር፣ መንግስቲ ናይቲ ሃገር ብናይ ደገ ሓገዝ ዝምወል ሚድያን NGOን ብትኽክል እንታይ ዓይነት ሓገዝ ንምንታይ ዕላማ ከም ዝረክብ ዘሎ ክምዝግብ ኣለዎ ስለ ዝተባህለ ሰላማዊ ሰልፊ እቲ ሃገር ኣብ ምምቕቓል ቀሪባ ኣላ። እዚ ከዓ ልክዕ እቲ ናብ ዩክሬን ዝተገበረ ስጉምቲ ከም ዝኾነ፣ ተመሳሳሊ ኣብ ሞልዶቫ ዝበሃል ሃገር ኣብ ሃገራት ኤውሮጳ እቲ ኩነታት ናብ ሓደ ነተን ሃገር ኣብ ዝመቓቕል ደረጃ በፂሑ ኣሎ። So much about this። ንእሽተይ ንርአ፣ ሽዑ ናብቶም ናይ ስደተኛታት ቶፒክስ ክንምለስ ኢና። እስካብ እዚኣ ንስማዕ። Sparrow, so it really does seem like there's an increase in these sorts of attacks on politicians across Europe. What kind of an ኦኬ፣ ኣብዚ ኮሜንተር ከያተና ኣብዚ ስምዕዎ እቲ ምንቅስቃስ ስግኣት ፈጢሩሎም ዘሎ እንታይ ምዃኑ ክንፈልጥ። Taking place all across Europe. Will Europe move to the right? Is it already there? What are the implications of all of this? Let's ask academic researcher Ralph Schoellhammer, who has his pulse on what is happening in politics all across Europe. And Ralph, welcome back to the show. Great to see you, my friend. Great to be back. It's always an honor to be on with you. So I want to talk about what's going on in Germany in just a second. We've seen blanket amnesty now for a lot of illegal ብዛዕባ እንታይ ክዛረቡ እዮም ኣብዚኣ? እቲ የማናይ ክንፊ ወይ ከዓ right wave ዝብልዎ ኣለዉ፣ ናይ የማናይ ወገን ናይ ፖለቲካ። ኣብቲ የማናይ ዝበሃል ካብ መብዛሕትኡ ግዜ እቲ ኣኽረርታዊ እዮም ዘለዉ። እቲ ኤክስትሪም የማን ዝበሃል እቲ ኣኽራሪ ፀረ ስደተኛ እዩ መብዛሕትኡ ግዜ። ግን እሱ ጥራይ ኣይኮነ መለክዒ ናቱ። ሕጂ ብዚ እዋን እዚ ፀረ ስደተኛታት ኢሎም እንታይ እዮም ሌበል ዝገብርዎ ዘሎ እምበር ፀረቲ ውግእ እውን እዩ እቲ የማናይ ክንፊ ኮይኑ ዘሎ። እቲ ውግእ ኣብ ዩክሬን ዘሎ እቲ የማናይ ክንፊ እዩ ዝነፅጎ ዘሎ። ግን ኣብ መወዳእታ ዩክሬን ገለመለ ተጠዋዮም ጠዋውዮም ኢዚ ታርጌት ናቶም ንስደተኛ እያ። ክሰምዕዎ ኢኹም ሕጂ እዚ ነቲኦም የማናይ immigrants, giving them citizenship. This could be the way to maybe hide the illegal immigration policy in Germany. We're seeing this in other countries as well. But you're seeing, I think, a real backlash right now to what's been happening in Europe over the past couple of years. And I think voters have just been fed up what is happening to their countries. And I think, correct me if I'm wrong, but we are starting to see a shift to the right. Here's the New York Times. You know it's bad because the New York Times has a front page story about this called "Just How Dangerous is Europe's Rising Far Right?" So is Europe turning far right, Ralph? Well, I mean, if you would So ብሓፈሻ እቲ ምዕራባዊ ሚድያ ነቲ ዘሎ ከይዲ ኤውሮጳ ናብ ፋር ራይት ትኸይድ ከም ዘላ ገይሩ እዩ ዝገልጽ ዘሎ። ዓቢ ስግኣት ከም ዘለዎም፣ ራሽያ ፕሮፓጋንዳ ትገብር ከም ዘላ ዝብል ሪፖርት እውን ክበክም እየ። ናይ ራሽያ ፕሮፓጋንዳ እዩ ነቲ መንእሰይና ነቲ ህዝብና ከምኡ ዝገብሩ እናበሉ ነቲ ኩነታት ካብቲ ሪያሊቲ ክሃድሙ እዮም ዝፍትኑ ዘለዉ። እስከ ስምዕዎ እዚ እንታይ ይብል ሕጂ። have to ask who isn't far right these days. It seems that everybody who's slightly to the right of the Greens is either far right, the extreme right, the radical right. I recently read an article in The Guardian and I was counting whether they ever just say the right. No, no, it's only the far right, the extreme right, the radical right. It's like in the United States, right? There are not the Republicans, they're only the extreme ultra MAGA Republicans. There is nothing else left. But as you correctly point out, this is a sign. መጀመርያ እንታይ ዝብል ዘሎ እዚኣ it's very very clear፣ ፅቡቅ ገይሩ ብንፁር እዩ ዝገልፃ ዘሎ። እቲ ሚድያ ነቲ ኩሉ ንየማን ወገን ዘሎ ፋር ራይት ኣኽራሪ ገይሮም እዮም ክገልፅዎ ዝፍትኑ። እቲ ሕቶ ግን ኩሉ የማን ዓቃብ የማን ወይ ከዓ ኣኽራሪ የማን ኣይኮነን። የማን ነቲ ናይ ፀጋም ኣካይዳ፣ ፀጋም እንታይ እቲ ሊበራል ሌፍት ዝበሃል እንታይ ይገብር ነይሩ? ግብረ ሰዶማውነት፣ እዚ ትራንስጀንደር ዶ፣ እዚ ናይ ቆልዑ ፆታ ምቕያር ዶ፣ ካልእ እቲ ኣብ መንጎ ሓዳራት እዚ ናይ ዊመን ራይትስ ተባሂሉ ነቲ ሓዳራት ንምብታን፣ ኩሉ እዚ ሕማቕ ኣካይዳ እቲ ፀጋም እዩ ዝድግፎ ክትፈልጡ ዘለኩም። ስለዚ እቲ ሰብ ናብ የማን ዝኸይድ ዘሎ ሃይማኖታት ንምድኻም፣ ባህሊ ንምድኻም፣ ታሪክ ንምድኻም ናይ ፀጋም ኣጀንዳ እዩ መብዛሕትኡ ግዜ። እሱ ከዓ እቲ ግሎባል ኣጀንዳ፣ ግሎባሊስት ዝበሃሉ ዓለም ሓንቲ እያ ገለመለ። ስለምንታይ ዓለም ሓንቲ እያ ዝብሉ ዘሎ? ንምቁፅፃር ክጠቕሞም። ሓንቲ ሃገር ተቆፃፂርካ ስለ ዘይኣኽሎም ንሙሉእ ዓለም ንክቆፃፀሩ እቶም ግሎባሊስትስ ነቲ ፀጋም እዮም ዝመርፁ። ስለዚ ኩሉ ግዜ ድማ እንታይ እዩ ሰብ ኣብ ኩሉ ማዕረ ክኸውን ዘሎ ብትሕቲ መጋረጃ ከምኡ ይሰርሑን እዮም። ኣብታ ማዕረ ትብል ዘላ ማዕረ ንምንታይ እዮም ጥቀሙላ? ግብረ ሰዶማውነት ንምትእትታው፣ ህዝብታት ንኸይባዝሑ ዝኽእሉ ሕማቕ ነገራት፣ ሓዳራት ድማ ኣብ መንጎ ደቂ ተባዕትዮን ደቂ ኣንስትዮን ዝግበር ዘሎ ብሚድያ፣ ደቂ ተባዕትዮ ፓትሪያርኪ ዶ ከም ዝፀቐጥቲ እዮም ዶ ገለ እናበልካ ንዓመታት ሰባት ኣብ ሓዳር ከይዶም ዝኸዱ ዝነበሩ ነቲ ሓዳር ከሳዕ ክንደይ ዓንዩ ኣሎ። ኩሉ እዚ እቲ የማናይ ክንፊ ድማ እንታይ ዝብል ኣምላኽ ሰብኣይን ሰበይትን ብሓደ ክነብሩሎም ሓዳር ክግበር ኣሎ ክውለድ ኣሎ ገለ እዩ ዝብል። ኣብ ጎኒ ጎኑ ግን የስ ዓድና ናህና እዩ እዩ ዝብል። ዓድና ናትና እዩ፣ ነቶም ደቂ ዓዲ መሰል ክወሃብ ኣሎ፣ ብስደተኛታት ክንጭፍለቕ የብልናን፣ ስደተኛታት ዕድላት ናይቶም ዜጋታት ክምንጥሉ የብሎምን እናበለ እዩ ዝዛረብ። ስለዚ እቲ የማን ጠቕላላ ነቲ ናይ ኤውሮጳ ሕብረት ዕቤት ኣይደልዮን እዩ ዘሎ። ሃገራት ናጽነት ክህልወን ምርጫ ክህልወን ይደሊ ኣሎ። እዚ where do you strike the balance? ባላንስ ኣበይ ትረኽቦ? ኣበይ ዘሎ ጸገም ሕጂ? Of panic. And let me give you just, when you talk about Germany also, a quick example that shows you how panicked they are. One of the major candidates of the Liberal Party has recently bragged on social media that she's suing 200 people every year for defamation. So you have a politician who does nothing but going through the internet day after day after day, looking if anybody makes a joke about her. And if so, right, they go to the courts. And what that tells you is the very insecurity that is now kind of spreading throughout the establishment. Because I have this theory, I need to flesh out in greater detail at some point, but I have this theory that kind of the first sign that a regime is crumbling is if they can no longer take a joke, right? And you see this now. We have these odd cases in France as well, but particularly in Germany, where politicians of the Green Party were suing comedians because they dared to mock Germany's foreign minister Annalena Baerbock, who is basically a satirical one-woman show all on her own. I mean, it's very hard not to. So እንታይ ዝብል ዘሎ እቲ ጸጋማይ ክንፊ ክሳዕ ክንደይ ተቐባልነት ከም ዘይረኸበን ኣብቲ መንግስቲ ስልጣን ከም ዘለዎን ግን ካብ ህዝቢ ተነጺሉ ከም ዘሎ ዝኾነ ይኹን ሓንቲ ፖለቲከኛ ካብቶም ፕሮሚነንት ናቶም ሲ ኣብ ዓመት ን200 ሰባት ብሕጋዊ ክሲ ከም ትገብር ዘላ ብዛዕባኦም ዝኾነ ክትዛረብ ከም ዘይብልካ። እዚ ከዓ እንታይ እዩ? ሰባት ናጻ ሓሳቦም ክገልጽሉ ዝኽእሉ ነቲ ፖለቲካዊ ፍልልይ ንኣብነት ናይ ጆርጆ ኣካይዳ ዘይፈትውዎ ብሃናጺ መንገዲ ዝኾነ ነገር ክገብሩ ይኽእሉ እዮም። ንነፍሲ ወከፎም ኣንጻርካ ኣንጻር ርእይቶኻ ስለ ተዛረቡ ክትከሶም ኣይትኽእልን ኢኻ። ኦፍ ኮርስ ኣሎ ሕጋዊ መንገድታት ኣብ ፕራይቨሲ ናይቲ ሰብ እንተኣቲኻ፣ ኣብ ፋሚሊ ማተርስ ናቱ እንተኣቲኻ፣ ኣብ ፓብሊክ ዘይኮነ ሓበሬታ ተተጠቂምካ እሞ ገለ መለ ክኸሱኻ ይኽእሉ እዮም። ግን ጀነራል ነቲ ፖለቲካዊ ኣካይዳ ንኣብነት እታ ሚኒስትሪ ጉዳያት ወፃኢ ናይ ጀርመን ኣነሊና ባርቤክ ትበሃል ማለት እዩ። ኣብ ቀረባ ሓደ ዝደንቆረት ወይ ከዓ በቃ በሃም ዝኾነት ሚኒስትሪ ጉዳያት ወፃኢ ናይ ዓለምና ብምባል ጠቒስዋ ከሲሳቶ ከም ዘላ ግን ልክዕ ንሳ ዝተዛረበቶ ኩሉ ንዑ ንኮሚድያን ስራሕ ኮይንዎም ኣሎ። ምክንያቱ ነቲ ብቅዓት ናታ ንምቁንፃብ ድዩ ብዙሕ ካብ ኩሉ ዘዛረቦም ድማ ኣብዚ ሕጂ ክዛረብኩም እዮም። ስለምንታይ ድሕሪኡ ክንሰግራ ኢና። ኣብዚ ሕጂ ብዛዕባ ቁጠባ ናይ ጀርመን ወይ ከዓ ኖ ብዛዕባ ፖለቲካ ናይ ጀርመን ተገዲሰ ኣይኮንኩን። ብዛዕባ ስደተኛታት ዝዛረቡ ክሰምዕዎ ኢኹም። እዚኣቶም እዮም ድማ እቶም ናራቲቭ ናይቲ ሰብ ዝሰርሑ። Yeah, I mean, just for some context here, Baerbock, of course, is a woman who said that she cares more about Ukrainians than she does about her own German voters. Exactly. እታ እቲ ሚኒስትሪ ጉዳያት ወፃኢ ናይ ጀርመን ዘላ እታ በርቤክ ትበሃል ማለት እዩ። ብዛዕባ ናይ ዩክሬን እንታይ ኢኹም ትደልዩ ካባኹም? ቀንዲ ንዓኹም ሰርቭ ክገብር እየ ኣብ ዘለኹ ብምባል ነቲ ኩናት ብምሉእ ልባ ተተባብዕ ዘላ ምዃና። ስለዚ ነዚኣ ሰብ እዚኣ ጀርመናውያን ክፈትዋ ኣይክእሉን እዮም። ንጀርመን ከተገልግል ኢላ ዝተመረፀት ንዩክሬን እየ ቀንዲ ከገልግል ክትብል ከላ ኣብ ሚድያ ዝተዛረበቶ እዩ ዘሎ። I mean, that's who we're talking about here. And it gets better. Just, I think, 24 hours ago, it has been reported in the news. I'm not sure if it's true, but apparently there are considerations to no longer elevate or let Ursula von der Leyen continue being the president of the European Commission, but to switch her for Annalena Baerbock. I mean, this would basically, it would at some point, and I say this very carefully because I don't want to be sued, right? እንታይ ይብላ ኣሎ? ነዛ ንዛረበላ ዘለና ሚኒስትሪ ጉዳያት ወፃኢ ዘላ ኣብ ጀርመን ብደይ ብቅዓታ ወይ ከዓ ብሕምቀታ መስሓቂት ኮይና ዘላ ናይ ኤውሮጳ ሕብረት ኮሚሽን ፕሬዚደንት ክገብርዋ እውን ሓሳብ ኣሎ ኢሉ። ነታ ዘላ መን እያ ትበሃል እቲ ኡርሱላ ቫንደር ላይን ንዓ በዛ ኣነሊና ባርቤክ ትበሃል ብኣ ክቕይርዋ እዮም ዝሓስቡ ዘለዉ። ዘገርም እዩ። እስከ ንስማ ደሓን። But we are very close to really having the inmates running the asylum. I mean, you literally have a politician who had one gaffe after the other. I think her most famous and dangerous one when she said during the UN General Assembly that Europe is at war with Russia. Like, all of a couple of these kind of things. And now you want to elevate that person to kind of the most important politician within the European Union. But again, these are elements of panic. And there's another element. If you would have asked me a week ago, is this conservative/European red wave going to come? I probably would have said, I'm afraid that when it comes to the actual voting, too many Europeans are going to say again, "Can I really give my vote to those, you know, right-wing radicals?" Which they are not, but this is how they are presented, right? And many people consume media on a day-to-day basis. They're not like you and I, who are kind of permanently in the weeds, stabbed by an Islamist, and just a couple of hours, unfortunately, this man who was stabbed. So ኣብዚ ሕጂ ስምዑ፣ እዚኣ ዝብላ ዘሎ ብዙሕ እንዲ ዝዛረብ ዘሎ እቲ ህዝቢ ክሳዕ ክንደይ እቲ ብፍላይ እቲ መንእሰይ ኣብ ቲክቶክ ገለመለ እቶም ራይት ዊንግ ብጣዕሚ ነቲ ቲክቶክ ነዚ ሶሻል ሚድያን ማስተር ስለ ዝገበርዎ ብትኽክል ነቲ ንእሽተይ መንእሰይ መሪፁ ዘይፈልጥ ቅድሚ ሕጂ እውን ተመሊሶም ከም ዘብሉ። ሕጂ ኣብ ዝሓለፈ ሓደ ፖሊስ ኣብ ጀርመን ተሃሪሙ ነይሩ። ነቲ ፖለቲካዊ ላንድስኬፕ ወይ ከዓ ነቲ ቅርፂ ናይ ፖለቲካዊ ምርጫ ክሳዕ ክንደይ ፀሊዎ ከም ዘሎ ክዛረብ ከሎ ስምዑ። A policeman who was stabbed by an Islamist and just a couple of hours, unfortunately, succumbed to his injuries and died. And I think we are now reaching the point where if something like that happens in one country, right, it's reported all over Europe. And I think that we are now going to see that people say, "Okay, it is enough, right? We can no longer do this." It's either it's now or never. It's kind of an emergency break glass kind of situation. So I do believe that this red wave, whatever we're going to call it, is going to come. So after June 10th, it's going to be very interesting how the European establishment is going to react to this. But we So እንታይ ዝብል ዘሎ እቲ ስደተኛ ካብ ኣፍጋኒስታን ኣብዚ እውን ሪፖርት ገይረልኩም ነይረ፣ ንሓደ ፖሊስ ኣብ ከተማ ማንሃይም ዝበሃል ጀርመን ብካራ ከም ዝሃረሞን በቲ ዝወረዶ መጥቃዕቲ ድማ ከም ዝሞተን እዩ ዝንገር ዘሎ። እዚ ናይ ብሓቂ ነቲ ሕርቃን ናይቲ ህዝቢ ጥርዚ ኣደይብዎ ዘሎ፣ ልዕሊ ኩሉ ድማ ልክዕ ኣብቲ ግዜ ምርጫ ብምዃኑ እቲ ከምዚ ዓይነት ሕርቃን ኤግዛክትሊ ነቲ ፀረ ስደተኛታት ዝኾነ ፓርቲ ንቕድሚት ከም ዝመፅእ ገይርዎ። ቅድሚኡ እውን እቲ ናይ ኤርትራውያን ዝግበር ዝነበረ ምንቅስቃሳት ዓቢ ፅልዋ ገይሩ ከም ዝነበረን ሕጂ ድማ ተመሊሱ እቲ ኩነታት መሊሱ ከም ዝጓሃሃርን ከም ዝሕይልን ነዚ ድማ ናብ ዝለዓለ ነገር ከም ዝወስዶ፣ ኣብ ግዜ ምርጫ ከዓ ስለ ዘለና ኣብዘን ቀረባ መዓልታት ክውዳእ እቲ ምርጫ። So we will see exactly እንታይ ዓይነት መንግስቲ ክህሉ እዩ ኣብዚ ኤውሮጳ። ስለዚ እስከ ንመለስ ኣብቲ ናይ ፖለቲካ፣ then ናብ ዩክሬን ክንሰግር ኢና። Is it having on the European Parliament election underway right now? It is unclear what kind of impact it may have on the results, but it is clear, at least it seems clear, that it's having an impact on the topics that are being discussed, on the way the campaigns are being managed, because this European Parliament election, and that is clear in several countries, has not only been based on topics that are being discussed, whether it is migration or climate change or the economic situation. It's also about the mood that many people are feeling across the 27 member states. There have been some analysis stating that there seems to be a geography of discontent among the European Union member states. And these kinds of assaults, these kinds of attacks are an extreme way in which certain people may be showing that degree of discontent. So, yeah, ከምዚ ዝብሎ ዘሎ እቲ ኩነታት ነቲ ከምዚ እዚ ኣብ ኤውሮጳ ብሓፈሻ ዘይዕጋብነት ብመንግስቲ በቲ ፖለቲካ ከም ዘሎ ብሰፊሑ ዝዝረብ ዘሎ እዩ። ስለዚ ክሳዕ ክንደይ እቲ ዘይዕጋብነትን እዚ ኩነታት ሕጂ ዘጋጠመ ድማ ክሳዕ ክንደይ ፅልዋ ክገብረሉ እዩ ነቲ ፖለቲካዊ ኣካይዳ፣ ፅልዋ ክህልዎ ከም ዝኾነ ፍሉጥ እዩ፣ ግን ክንዲ ምንታይ ክኸውን ከም ዝኾነ ድሕሪ እቲ ምርጫ እዩ ክፍለጥ ዝኽእል እናበለ እዩ ዝዛረብ ዘሎ። ብሓፈሻ ኣብ ጀርመን ዝኽተልዎ ዘሎ ፖለቲካ ግን ነቲ የማናይ ክንፊ ወይ እውን ነቲ ናይ የማን ወገን ጠቕላላ ከም ሓደ መሳርሒ ኣብዚኣ ስምዕዋ እዛ ሪፖርት እዚኣ። Since the start of 2024, it's been one political scandal after another for the far-right Alternative for Germany and its party leadership. One thing in particular seems to be tripping up the AfD, its affinity for Russia and President Vladimir Putin's government. In focus. ነዚኦም AfD ዝበሃሉ Alternative für Deutschland ዝበሃል ፓርቲ እቲ ስታብሊሽመንት ወይ ከዓ እቲ ሜይንስትሪም ሚድያ ናይ ጀርመን ብሓፈሻ ዋላ ናይ ኤውሮጳ እንታይ ክገብሮ ዝፍትን ዘሎ ፅግዕተኛ ናይ ፑቲን ምዃኑ፣ ምስ ፑቲን ሰላም ክገብሩ ስለ ዝደለዩ እዩ። ኩነታት ኩናት ናይ ራሻ ክውዳእ ኣለዎ፣ ንቁጠባዊን ስትራቴጂካውን ረብሓ ናይ ጀርመን ምስ ራሻ ዝምድና ክንገብር ኣለና እዮም ዝብሉ። I mean ጀርመን ክሳዕ ክንደይ ካብ ነብሳ ሃዲማ ከም ዘላ፣ ፖለቲከኛታት ናይ ጀርመን ኣብ ስልጣን ዘለዉ ክሳዕ ክንደይ ኣንፃር ረብሖም ይኸዱ ከም ዘለዉ እዩ ዝነግረካ። ጀርመን ምስ ራሻ ዝምድና እንተዘይገይራ እቲ ኢንዱስትሪያል ዓቕሚ ናታ ክቕፅል ከም ዘይክእል ክሊር እዩ። ብኩሉ መፅናዕትታት ዝተረጋገፀ እዩ። ዓበይቲ ስኮላራት ናይ ኣሜሪካ ዝበልዎ እዩ። ናይ ጀርመን ጥራይ ይብለኩም እዮም፣ ናይ ኣሜሪካ። ጀርመን ብዘይ ነዳዲ ናይ ራሻ ኢንዱስትሪያል ሃብ ክትከውን ኣይትኽእልን እያ፣ ወይ ኢንዱስትሪያል ማኑፋክቸሪንግ ሱፐር ፓወር ክትከውን ኣይትኽእልን እያ። It's impossible. It's literally ቃል ብቃል ኣይከኣልን እዩ። ኦኬ፣ ኢምፖሲብል ክንበለ ክና ግን ንዑ ንክትበፅሕ ተኮይና ስለምንታይ ከምኡ ብለኩም ኣለኹ? መጀመርያ እቲ ቃስ ክትረኽቦ ከለኻ ማዕረ እቲ ናይ ዕዳጋ ናይ ዓለም ክትገብር ኣለካ፣ ተወዳዳሪ ኢንዱስትሪ ክህልወካ ተኮይኑ። ጀርመን ግን ማዕረ እቲ ዕዳጋ ዘይኮነሲ መወዳድርታ ናይ ኣሜሪካ ካምፓኒ ተኮይኖም፣ ኣሜሪካ ትሕቲ ዋጋ ናይ ጀርመን ትረኽቦ ዘላ፣ ዝረኽብዎ ዘለዉ እቶም ካምፓኒታት። ቻይና ትሕቲ ናይ ኣሜሪካ፣ ትሕቲ ናይ ጀርመን እያ ትረኽቦ ዘላ፣ ካብ ራሽያ ብዲስካውንት ስለ ትገዝኦ ዘላ። ስለዚ በየናይ መለክዒ እያ ጀርመን ተወዳዲራ ምስ ቻይና ድዩ ምስ ጃፓን ድዩ ምስ ኣሜሪካ ተወዳዲራ ክትዕወት ኣብቲ ፋብሪካ፣ ኣብቲ ቢዝነስ ናይ ዓለም? ስለዚ ሊትራሊ ቃል ብቃሉ ንጀርመን ሃሳዪት ፖሊሲ እዚ። ምስ ራሻ፣ ንራሽያ ከም ዘይትጎድኣ ድሮ ርኢና ኣለና። ራሽያ ነቲ ካብ ጀርመን ትረኽቦ ዝነበረት መኻይን ኤሌክትሮኒክስ ካብኡ ዝበልፅን ዝሓስርን ካብ ቻይና ክትረክብ ጀሚራ ኣላ። ስለዚ ቻይና ነቲ ዕዳጋ ጀርመን ከም ድሌታ ትፃወተሉ ዝነበረትን ትኸስበሉ ዝነበረትን ናይ ሚልዮናት ህዝቢ ዕዳጋ ናይ ራሽያ ቻይና ብሒታቶ ኣላ። ካልኦት በዓል ኢንዶኔዝያ፣ በዓል ታይላንድ፣ በዓል ቱርኪ ብጣዕሚ ይኸስባሉ ኣለዋ። ስለዚ ንራሽያ ፀገም ኣይኮነን። ነዳዲ ናታ ክልተ ሃገራት ጥራይ እቲ ዝበዝሐ ክፋሉ ይገዝኦ ኣለዋ። ቻይናን ህንድን ጥራይ ይገዝኦ ኣለዋ። ህንዲ ድማ ካብ ምሒር ካብቲ ነዳዲ ናይ ራሽያ ምኽሳባ ቁጠባ ናታ 7 ፐርሰንት ይዓቢ ኣሎ። This is incredible story። ቁጠባ ናይ ጀርመን ድማ 0 ፐርሰንት ይዓቢ ኣሎ ዘይኮነስ ኔጌቲቭ ኮንትራክት እናገበረ ይኸይድ ኣሎ። ስለዚ ሊትራሊ እዚኦም AfD ዝበሃሉ ፓርቲ ይኹን እቶም የማናይ ክንፊ እንታይ ዝብሉ ዘለዉ፣ ጉዳይና ናይ ዩክሬን ተወዲኡ ምስ ጀርመን ዘለና፣ ምስ ራሽያ ዘለና ዝምድና ክፍታሕ ክኽእል ኣሎ ይብሉ ኣለዉ። እቲ ሕጂ ዘሎ ስልጣን ከ ኣፅዋራትና ተጠቂምና ንራሽያ ክንሃርም ኣለና ብላ ኣሎ። ራሽያ ድማ ከም ግብረ መልሲ እንታይ ከም ዝበሎም ሕጂ ክንሰምዖ ኢና። ስለዚ ተበፂሑ ዘሎ ደረጃ ወተሃደራዊ ዓቕሚ ይኹን ወተሃደራዊ ዓቕሚ ናቶም ጌና ጌና ኣይተበገሰን ኣሎ ጥራይ ዘይኮነስ ብሕጂ ተበጊሱ ከማን እቲ ኢንዱስትሪያል ካፓሲቲ ከተፍሪ ተኮይንካ ነዳዲ ሕሱር ክህልወካ ኣሎ፣ እንተዘየለ ብክሳራ ኢኻ ክሰርሖ፣ ውፅኢት ድማ ከምፅእ ኣይኮነ። ስለዚ ኩሉ እቲ ፖሊሲ ናቶም ክቕየር ኣለዎ ስለ ዝብሉ ነዚ AfD እንታይ ይብልዎ ኣለዉ? ናይ ራሽያ መሳርሒ ኣብ መጋበርያ ናቶም ምዃኑ ገይሮም እዮም። This is Maximilian Krah. He's the AfD's top candidate for the European elections in June. But the AfD's leadership has banned him from making any more public campaign appearances. Why? Krah has hit the headlines over multiple scandals lately. In a recent ነዚ ሰብ እዚ ሓደ ካብቶም ዝተመርፁ ሰባት እንዲዮም ጠጠው ከብልዎ፣ ኣፉ ክዓብጥዎ፣ ፓብሊክሊ ደገ ወፂኡ ካምፔን ከይገብር ዓፅዮም ኣለዉ። እቲ ህዝቢ ግን ኦልሬዲ ፈሊጥዎም ኣሎ። እቲ ሚድያ ዝገብሮ ዘሎ፣ እቲ ፖለቲካ ዝገብሮ ዘሎ ኩሉ ተረዲእዎ ኣሎ። ካብ ኮቪድ ጀሚሩ እቲ መንግስቲ ክሳዕ ክንደይ ኣንፃር ህዝቡ ይኸይድ ከም ዘሎ ኣብ ጀርመን ጥራይ ዘይኮነስ ኣብ ብዙሓት ሃገራት ማለት እዩ። እቲ ህዝቢ ነቲ ናይ መንግስቲ ሓበሬታ ኣብ ዘይኣምነሉ ደረጃ ይበፅሕ ዘሎ። ዝበሉ እንተበሉ ብፍላይ ብዛዕባ ግለሰባት ይኹን ብዛዕባ እዚኦም ፖለቲከኛታት መንግስቲ፣ እቲ ህዝቢ ክሰምዖም ኣይደልን እዩ። ምክንያቱ they know ነቲ ሲስተም ከመይ ገይሮም ማኒፑሌት ከም ዝገብርዎ። ኣብ ኣሜሪካ ተኸይድካ ነቲ ሲስተም ተጠቂሞም ንዶናልድ ትራምፕ እንታይ ይገብርዎ ኣለዉ ኩሉ ህዝቢ ይርእዮ ኣሎ። ኣብ ዝኸዶ ድማ መመሊሱ ኣብ ቤት ፍርዲ ንሕማቕ ፍርዲ ሂብዎ ድሕሪ 24 ሰዓት እቲ ህዝቢ 50 ሚልዮን ነቲ ፋንዲንግ ናቱ፣ ነቲ ናቱ ፕሬዚደንሻል ካምፔን 50 ሚልዮን ፋንድ ገይሮምሉ። This is just unbelievable። ክሳዕ ክንደይ እቲ ህዝቢ ካብቲ መንግስቲ ናቱ ርሒቑ ከም ዘሎ፣ እቲ መንግስትን እቲ ቤት ፍርድታቶምን እቲ ገለመለን ጠቕላላ ኣንፃር እቲ ህዝቢ ይኸይድ ከም ዘሎን እዚ ድማ ነቲ ዲስኢንቴግሬሽን ናይቲ ሲስተምስ ከስዕብ ከም ዝኽእል ወይ እውን ዲስትራስት ምትእምማን እናጎደለ ከም ዝኸይድን እዩ ዘርኢ ዘሎ። So ንእሽተይ ብሬክ ክንገብር ኢና። እቲ ብሬክ ናትና ድማ መዝያ ጠለብ ናትኩም ነዚያ ክገብር። ናይ ብሓቂ፣ ናይ ብሓቂ ንህቢ ዝኾነ መንእሰይ፣ ንህቢ ዝኾነ መንእሰይ፣ ንህቢ ዝኾነ ሰራዊት፣ ሰራዊት ኣብ ግንባር ወይ ኣብ ውግእ ጥራይ ዘይኮነ ብዙሕ ናይ ልምዓት ስራሕ ዝሰርሐ፣ ብዙሕ ትሕተ ቅርፂ ዝሰርሐ ሰራዊት ናይ ኤርትራ ዓቢ ክብሪ ይግብኦ። ኣነ ዝገርመኒ እዚ ጎረቤት ሃገርና ገይርዎ ዝነበረ ፕሮፓጋንዳ ኣንፃር ህዝብኻ። ሰራዊት ናይ ኤርትራ ሲ ኣካል ናይ ሕብረተሰብ ናይ ኤርትራ እዩ። ኣካል ናይ ሕብረተሰብ፣ ነፍሲ ወከፍ ስድራ ሲ ቤተሰብ ኣለዎ እዩ። ሰራዊት ናይ ኤርትራ ናይ ካልኦት ዓለማት ሰራዊት ምናልባት ምስ ቤተሰብካ ዘይሳነዩ ክኾኑ ይኽእሉ እዮም፣ ወይ ዘይትፈልጦም ወይ ደቂ ገዛውትኻ እውን ክህልዉ ይኽእሉ እዮም። ኣብ ኤርትራ ሰራዊት ናይ ኤርትራ ምሉእ ብምሉእ ኣካል ናይቲ ሕብረተሰብ እዩ። ምሉእ ብምሉእ ነፍሲ ወከፍ ሰብ ድማ ምስ ሰራዊት ኮኔክትድ ክኸውን ዝኽእል እዩ። ንኸምዚ ዓይነት ቅሩብነት ንዘለዎ ፈጺምካ ብሰራዊትካን ብኣሕዋትካን በቦታትካን ክትሓሊ ከም ዘይብልካ፣ ከተኽብር ከም ዘይብልካ፣ ክትፈቱ ከም ዘይብልካ ዝገብር ፕሮፓጋንዳ። እዚ ሜይንስትሪም ሚድያ፣ እዚ ናይ ምዕራባዊ ሚድያ ክዛረብ ከለኹ ኤቭሪ ታይም ኣብ ዓድና ዝተገበረ ስምብራት ስለ ዝርድኣኒ እዩ። ሓደ ውላድ ኣንጻር ኣቦ ከም ዝኸይድ ዝገብር ሚድያ ኢና ንዛረብ ዘለና። ተረዲኹም ኣለኹም? እምበር ሰራዊት ናይ ኤርትራ እኮ ልክዕ ንነፍሲ ወከፍ ሰብ ኤርትራዊ እየ ዝብል ቤተሰብ እዩ፣ ዓጽሞን ስግኡን እዩ። ሓውኻ እዩ፣ ወዲ ሓወቦኻ እዩ፣ ወዲ ሓትኖኻ እዩ፣ ወዲ እሞኻ እዩ። ካልእ ኣይኮነን። ምክንያቱ ካብ ኩሉ ኣካል ናይቲ ሕብረተሰብ ዝተዋፀ ሰራዊት ስለ ንዛረብ ዘለና። ስለዚ ኣገይን እቲ ሚድያ ክሳዕ ክንደይ ብፍላይ ብኢትዮጵያ ብተጋሩ ዝፍኖ ዝነበረ ሰብ ኣንፃር ሰራዊቱ፣ ኣንፃር ሃገሩ፣ ኣንፃር ህዝቡ፣ ኣንፃር መንግስቱ ንክኸይድ ዘይገበርዎ የለን። ንብዙሕ መንእሰይ ድማ ኣባላሽዮም እዮም። በንፃሩ ሕሉፍ ሓሊፉ ኤርትራዊ ወተሃደር፣ ኤርትራዊ መንእሰይ ንናይ ትግራይ ሰራዊት ከድንቕ ከም ዘለዎ ዘግብር ዓይነት ፕሮፓጋንዳ ኢና ንርኢና። ሕሉፍ ተሓሊፉ ነዚ ሰራዊት እዚ ደርፍታት ደውፅኡሉ ሰባት ከም ዝነበሩ ትዝክሩ ዶ? ነዚ ሰራዊት እዚ ናይ ትግራይ ሰራዊት ዶ ገለ ዶ ተባሂሉ ክንደይ ከም ተደርፈሉን ክንደይ ከም ተጣቕዕሉን፣ እዚ ሰራዊት እዚ ሰብ ኣይነዓቕን እዩ። ግን ብሓፈሻ ናትካ ሰራዊት፣ ናትካ ህዝቢ፣ ሓውኻን ወዲ ሓወቦኻን ነፂግካ፣ እቶም ኤርትራውያን ዝነበሩ እየ ዝብል፣ እቶም ካልኦት ካልእ ዓይነት ኣተሓሳስባን ካልእ ዓይነት መንነት ዘለዎም ናቶም ንዖም ብዛዕባኦም ክዛረብ ኣይደልን እየ። ብሓፈሻ ግን ክሳዕ ክንደይ ናትካ ኣፅሊኦም ናይ ጓኖት ናይ ጎረቤትካ ቡቕ ኣዴኻ ገዲፍካ ሓትኖኻ ከም ትናፍቕ ከም ዝበሃል። ስለዚ this really ሚድያ ዝበሃል ክሳዕ ክንደይ ፓወር ከም ዘሎ፣ ልዕሊ ዝኾነ ይኹን ግንባር ንመንእሰይ ከበላሹ ዝኽእል ምዃኑ ክንርዳእ ክንክእል ኣለና። Again, we need to give respect ነቲ ብዙሕ ዋጋ ዝኸፈለ። እወ ፃሙ ይረኸበን፣ እወ ሓርፋፍ ዝኾነ ህይወት ይነብር ኣሎ፣ እወ ብዙሕ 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 ዕድላት ተኾሊፍዎ እዩ። ግን እታ ሃገር ክትረጋጋእ ክትክእል ኣለዋ። እቲ ቅድሚኡ ዝነበረ ወለዶ፣ ብፍላይ እቲ ኣብ ሰውራ ዝነበረስ ን30 ዓመት ኣብ ቃልሲ ክኸይድ ከሎ መኣስ ጥዑም ነይሩ። ብሓፈሻ ግን እንታይ ኣሎ ሕጂ፣ ሓደ ሰብ ንኣብነት ከም ጆርጆ ኣብ ዝኾነ ነይረ መፅአ ነዚ ሓቂ ነዚ ክውንነት ክገልፅ ከለኹ ኣበይ ነይርካ ኢኻ? መን ኮንካ ኢኻ? ኣበይ ፀኒሕካ ኢኻ? እዋ ኣብ ዝፀናሕኩ ፀኒሐ ከሞም ኣይኮንኩን ኣነ። ግን ሪያላይዜሽን ወይ ከዓ እቲ መረዳእታ ኣብ ዝበፅሓካ ግዜ ነቲ ትርእዮ ዘለኻ፣ ብዓይንኻ ትርእዮ ዘለኻ፣ ብእዝንኻ ትሰምዖ ዘለኻ ክትምስክር ምኽኣል ፀገም ዘለዎ ኮይኑ ይስምዓንን እዩ። የስ፣ ብሓፈሻ ኣብ ኤርትራውያን ጥራይ ዝረአ ፍሉይ ሕማቕ ነገር ወይ ከዓ ገለገለ ሕማቓት ዘርእይዎ እንታይ እዩ? ኣብ ደገ ኮይንካ ስለምንታይ ንሃገርካ ትድግፍ? ዓለም ምሉእ ኣብ ደገ ኮይና ሃገራ እንድያ ትድግፍ። እንታይ ፀገም ኣለዎ እሱ? ኣብ ዘለኻ ሃሊኻ፣ ተረዲኻ ኣለኻ? ኣብ ዘለኻ ሃሊኻ። ኣብ ስደተኛታት ኣብ ዓለም ኣብ ስደት ዘለና ኤርትራውያን ጥራይ ዲና? ሜይቢ ዝወሓድና ኣብ ስደት ዘለና ኣብ ዓለም ኤርትራውያን ኢና ንኸውን። ካባና ዝበዝሑ ዶ የለውን ኣብ የማንናን ፀጋምና? ንሳቶም ከዓ ሃገሮም ይፈትዉ። ንኣብነት ሓደ ሰብ ኣብ ኮሜንት ፅሒፍለይ፣ ቱርካውያን ሲ ኣብ ጀርመን ተወሊዱ ዓብዩስ ኣብ ቱርኪ ከይዱ ሃገራዊ ኣገልግሎት ይገብር ኢሉ። ብዙሓት ዜጋታት ድማ ንዓዶም ከምኡ ይገብሩ እዮም። ስለዚ ስለምንታይ ኤርትራዊ ብዛዕባ ኤርትራ ክሓሊ ተጀሚሩ ከም ገበን ዝርእይዎ? It's very sad. It's very, very sad. ኣነ ዝበዝሐ ግዜ ዝዛረቦ ብዛዕባ ህዝቢ ኤርትራ እየ ዝዛረብ። ብዛዕባ ህዝቢ ኤርትራ ምዝራብ ከም ገበን ገይሮም። ስለምንታይ? ንህዝብኻ ከተፍቅር፣ ህዝቢ እቲ ደገ ዘሎ ንውሽጢ ዘሎ ህዝቡ ንክሕግዝ፣ ንኸፍቅር፣ ንኽድግፍ። ደሓን መንግስቲ መግደፎ። መንግስቲ እንተ ኢልካ ስሕራይ ፖለቲካ እዩ ዝሰርሕ ዘሎ ክትበሃል ትኽእል ኢኻ። ህዝቢ ኣብ ኤርትራ ዘሎ ክሕገዝ እንድሕር ኢልካ ግን ክሳዕ ክንደይ ኣንጻርካ ክጠጠው ከም ዝብሉ። እዚ እንታይ ደረዳእካ? ክሳዕ ክንደይ ሃገርና ክንጸልእ፣ ህዝብና ክንጸልእ ከም ንደሊ እቲ ሚድያ ክሳዕ ክንደይ ከም ዝሰርሓሉ። እዚ ኣነ ዝገብሮ ዘለኹ ጆርጆ ንዝኾነ ስለ ጸረፈ ኣይኮነን፣ ነቲ ናቶም ኣጀንዳ የፍርሶ ስለ ዘሎ እዮም ጽልኢ ናይዚ ቻነልን ጽልኢ ናይዚ ስራሕናን ዘሎ። ስለዚ ንሕና ድማ ብኡ ክንሰናበድ ኣይንኽእል ኢና፣ ክንቅጽል ኢና። Let's continue to the next topic፣ ግዜ ከይወሰድና። Maybe affecting more than the actual results, which we will begin to see on Sunday, is the actual mood in several European countries ahead of the vote. This is something that does seem to be clear indeed. Well, we do have to mention the fact that in the past there's been a lot of, well, we can just call it apathy among voters when it comes to these parliamentary elections for the EU. Why are these elections significant? Well, and in fact, there are European Union officials that have also stated in the past that maybe they should have explained more clearly to Europeans what the European Union actually does, how it works, how people So ብሓፈሻ 720 ኮራሲ ኣለዉ። ኣነ ኣብ ኤውሮጳ ከባቢ 15 ዓመት ገይረ ኣለኹ። ብዛዕባ ምርጫ ናይ ኤውሮጳ ተገዲሰ ሓሲበሉ ኣይፈልጥን እየ። Of course ስዊስ ኣካል ናይ ኤውሮጳ ኣይኮነትን፣ ንዓና ዝምልከት ኣይኮነን። ብሓፈሻ ግን ከምዚ ሕጂ ዘሎ ደረጃ ብዛዕባ ኤውሮጳ፣ ምርጫ ናይ ኤውሮጳ ሰብ ተገዲሱ ኣይፈልጥን እዩ። ተረዲኹም ኣለኹም? ኣብዚ እዋን እዚ ግን ኣብ ኣፍ ደገ ኤውሮጳ ኲናት ይካየድ ኣሎ። እዚ ኲናት እዚ ጠጠው ክብለሉ ዝበዝሐ ህዝቢ እዩ ዝደሊ። ተረዲኹም ኣለኹም? ሰላም እዩ ዝደሊ ዝበዝሐ ህዝቢ። ዝበዝሐ ህዝቢ ሰላም እዩ ዝደሊ። ሰላም ከዓ ክልተ ተባኣስቲ ሓይልታት ኣብ ጣውላ ኮፍ ኢሎም ክዘራረቡ እንተኽኢሎም ጥራይ እምበር ነቲ ሓደ እናጠቃዕካን ነቲ ሓደ እናደገፍካን ነቲ ሓደ ከጥፍኦ እየ እናበልካ ክኸውን ኣይክእልን እዩ። ስለዚ እቲ ህዝቢ ሰላም ኮይንዎ ብሰላም ክነብር ስለ ዝደሊ ዘሎ ንሰላም ንክረክብ ድማ እቶም ኣብ ስልጣን ዘለዉ መንግስታት ከውሕስዋ ከም ዘይክእሉ ይርኢ ስለ ዘሎ እንታይ ይደሊ ኣሎ? ገለ ነገር ክገብር ከም ዘለዎ፣ ኩሉ እቲ ምዕራባዊ ሚድያ፣ እዚ ናይ ኤሮጳ ሚድያ ድማ ኤቭሪቲንግ እቲ ህዝቢ ካብ ናቶም ዝፍለ ክብል ከሎ ራሻ ከም ዝሰርሓሉ ዘሎ፣ ብጎስጓስ ናይ ራሻ ኣብኡ ከም ዝበፅሕ ዘሎ፣ ናይ ራሻ ፅልዋ ከምኡ ከም ዝገብሮ ዘሎ፣ ነቲ ራሻስ በቃ እንታይ ዓይነት ሓይሊ እዮም ገይሮም ዝቆፅርዎ፣ ነቲ ሶሻል ሚድያ ንሱ ማኒፕሌት ከም ዝገብሮ፣ እዚ ኩሉ መንእሰይ ኣንፃር እቲ ንየማን ገፁ ዝኸይድ ዘሎ ናይ ራሻ ፕሮፓጋንዳ ምዃኑ፣ ናቶም ድኽመት ምዃኑ ክኣምኑ ይክእሉን እዮም። ናቶም ፀገም ምዃኑ፣ ናይቲ ፖለቲካዊ ኢሊት ዝኸዶ ዘሎ መንገዲ ፅልኣት ምዃኑ ኣይርድኦም እዩ ዘሎ። ይርድኦም እንድዩ፣ ዓያሹ ኣይኮኑን፣ ፅቡቅ ገይሮም። ግን ኣክንዲ ነቲ ጉድለትካ ክትእርም ትፍትን፣ ናብ ራሻ ተፀግዖ። እቲ ምክንያት ንራሻ ክትእግድ ትኽእል፣ ኣብ ልዕሊ ራሻ ስጉምቲ ክትወስድ ትኽእል። ነቶም ዝስዕሩኻ ዘሎ ፓርትታት ድማ ተደናገፅቲ ናይ ራሻ እዮም። Interview, he commented that not all members of the SS were criminals. Under Adolf Hitler, the SS paramilitary organization was significantly involved in the that he was minimizing the Holocaust. At the same time, public prosecutors in Krah's home state of Saxony have opened preliminary investigations against him over allegations that he accepted illegal payments from Russia and China. If you believe that this is the end of my candidacy, then I have to disappoint you. I am So ነዚ ማክሲሚሊያን ዝበሃል ሰብ ናይ እቲ AfD lead candidate for European elections እዩ። ካብቲ ውድድር ንክእለ ኩሉ ዓይነት ሓፁራት ልክዕ ከምቲ ኣብ ኣሜሪካ ንዶናልድ ትራምፕ ዝገብርዎ ዘሎ ናብቲ ምርጫ ንከይሳተፍ፣ ልክዕ ኣብዚ ድማ ነቶም የማናይ ክንፊ ኣብ ተመሳሳሊ ዓብዪ መስገደል ከም ዝሰግሩ ይገብርዎም ኣለዉ። እዚ ከዓ ነቲ ፖለቲካዊ ኮንትሮል ንምግባር ነቲ ናቶም ዝደልይዎ ዘለዉ ዓይነት ሰብ ናብቲ ስልጣን ክመፅእ። We will see እንታይ ዓይነት መወዳእታ ናይዚ ምርጫ ክሪኦ። I'm very, very curious እንታይ ዓይነት ፖለቲካዊ ምርጫ ተኻይዱ፣ ከመይ ዓይነት መንግስቲ ክቐውም እዩ። It gets worse for the AfD. The party's number two candidate in the European election campaign is suspected of corruption. Member of the German Bundestag, Pieter Boesthoorn. And again, there's a connection with Russia. Investigators searched Boesthoorn's office. እቲ ግርም ዝብለካ everything is connected to Russia። ዝኾነ ንሶም ዘይደልይዎ ሰብ ናብ ራሻ ከፀጋግዕዎ ክኽእሉ ኣለዎም። ስለዚ እቲ ኩነታት ትርእይዎ ኣለኹም። ኩሎም በቃ ኣሜሪካ እንተኾነ ምስ ራሻ፣ ፑቲን ምስ ራሻ ርክብ ኣለዎ እዮም ዝብሉ። ስለዚ ኩሉ ነገር ናብ ራሻ እናፀጋዕካ ነቲ ዘየድልየካ ብስም ራሻ ከሲስካ ካብ ፖለቲካዊ ስልጣን ተኣልዮ። Anyway፣ እቲ ጌም ትርእይዎ ኣለኹም። ዲሞክራሲ ክሳዕ ክንደይ፣ እቲ ሲስተምስ፣ እቲ ኢንስቲትዩሽንስ ዝብልዎ ክሳዕ ክንደይ ጌም ክፃወት ከም ዝኽእል ካብ ህዝቢ ጀርመን፣ ካብ ህዝቢ ኣሜሪካ ኢና ንሰምዖ ዘለና። ብሰንኪ ዶናልድ ትራምፕ ኣሜሪካ ኣብ ክልተ ክትገማማዕ ከም ትኽእል እዩ ዝረአ ዘሎ ኣብዚ እዋን እዚ። ንዶናልድ ትራምፕ ንስልጣን ክወዳደር ተዘይገይሮሞ እቲ ሃገር ከፍርስዋ ከም ዝኽእሉ እቶም ደገፍቲ ናቶም ኣነ ጥርጥር የብለይ። ዶናልድ ትራምፕ ተቐቲሉ ወይ ገለ ተኾይኑ ኣሜሪካ ኣብ ሓደጋ ክትወድቕ ከም ትኽእል እዩ ዝርድኣኒ። ምክንያቱ እቲ ዘለዎ ደገፍ፣ እቲ ኣብ ልዕሊኡ ዝግበር ዘሎ ሸፈጥ፣ ኩሉ እቲ ህዝቢ ነቲ መንግስቲ ከም ዝኽዕበ እዩ ገይርዎ ዘሎ። ግን ብኸምኡ ዝፍግድ መንግስቲ ኣይኮነን ዘሎ። ንቐፅል። ኣብዚኣ እስከላ ሓንቲ ብዛዕባ እቲ ኣብ ቀርኒ ኣፍሪቃ ኣብ ዞባና ዝተገበረ ኣብዚ ዝሓለፈ ወራራት ሓንቲ ኣገዳሲት ዘረባ ነይራ። እዚኣ እስከ ስምዕዋ፣ ብጣዕሚ ክትገርመኩም እያ። Let's go. ኣብዚ ግን ኣብቲ ቀዳማይ እግሪ ንወያነ ወይ ጃንዳ ወያነ ኹን ዋላ ናይ ኣሸቀልታ መጋገይ ፈደራል ዝበሃል ሰራዊት የለን። ማለት ልኡላዊ ናይ ኢትዮጵያ ሰራዊት ዝበሃል የለን። ወያነ ከዓ ውሽጢ ውሻጢኡ ስለ ትፈልጦ 30 ዓመታት ስለ ዝዘረገቶ ኣብኡ ዝብል ነገር ተኣትሎ የለን። ሕጂ ኣብ ሰሜን እዚ ዝነበረ ልዕሊ 32 ሽሕ ዝኸውን ሰራዊት እዩ ነይሩ። ካብኡ እቲ ዓሰርተ ክንደይ ሽሕ ናይ ወያነ ካድረታት እዮም ነይሮም፣ ናይ ወያነ ወተሃደራት ማለት እዩ። ሽዑ ነቲ ናይ ሰሜን እዚ ዝነበረ ክሳብ 32 ሽሕ ዝግመት ፋሕፋሕ ከተብሎ፣ ብረትካ ውርድ ኢልካ ከተብሎ እታ ዝቐለለት ስራሕ እያ ነይራ። እቲ ንወያነ ሽዑ ዘጋገየ ናይ ፈደራል ሓይሊ ዘይምህላው እዩ። ናይ ብሓቂ ከዓ ነቲ ፈደራል ምስ ድሕሪት ተመሊስካ ተሪኢኻዮ ንኢትዮጵያ ምብትታን፣ ንኢትዮጵያ ምድኻም፣ ንኢትዮጵያ ንሓድሕዱ እናቆጥካ ብኤትኒክ ብን ንሱ እዩ እቲ ስትራቴጂ ነይሩ። ወያነ ብግስ ክብል ከሎ ብኢትዮጵያ ከመይ ጌርካ ክትነብር ኢኻ እንድሕር ኢልካዮ፣ ተስዓታት ሓደ ክልተ ኢልካ እቲ ምዕባለታት ተሪኢኻዮ፣ ነዛ ሃገር እዚኣ ክንቆፃፀራ ከነመሓድራ እንድሕር ኮይና በታቲና ከነመሓድራ ክንክእል ኣለና። ኣብዚ ፈንጂ፣ ብቲ ፈንጂ፣ ብቲ ፈንጂ እናገበርና ኢና ነመሓድራ እዩ እቲ ዘረባ ዝነበረ። እዚ ኩሉ እዚ ሰሎሎ ነይርዎ። ሰሎሎ ሕጂ ኣብ ኢትዮጵያ ልኡላዊ ሶቨረን ዝበሃሉ ትካላት ክፍጠሩ ኣይተኻእሉን። ካብኡ ናብኡ ናይ ድሕነትን ናይ ምክልኻልን ዝበሃል ኣብ ሰሜን ዝነበረ 32 ሽሕ ዝብሎ እንታይ ኣፅዋር ነይርዎ፣ እንታይ ክገብር ይኽእል፣ ኣብ መሬት ከ ክሰርሕ ይኽእል ነይሩ ይበሃል። እዚ ሕጂ ካብቲ ጉጉይ ግምታት ዘኸተለ ነቲ ቀዳማይ ዕንደራ ዝደረኸ እዩ ነይሩ። ከም ረቋሒታት ኣብ ባይታ ዝነበረ የለዎም፣ የብሎም። ሰሜን ገፅና ንጥምት ድሕሪኡ እቲ ተሓሳስባ ነይሩ። ንዕኦም ብትንትን ኣቢልካ ተብል። ኣብኡ ኣጋጣሚ ብብዙሖም ዋሕዶም ትዛረበሎም ኣይትኽእልን፣ ግን ኢድና ኢና ኣይንህብን ዝበሉ ነይሩ። ኢዱ ዘይሃበ ተቐትለ፣ ተማረኸ፣ ተወዲኡ፣ ተወዲኡ ተባሂሉ ነይሩ። ድሕሪኡ እቲ ዝሰዓበ ስዒቡ ክንብል ንኽእል ኢና። ኣብዚ ናይ ካልኣይ ካብኡ ብዝተረኸበ ተመክሮ ዝሓሸ ምድላዋት ነይሩ ኢልካ ክትዛረብ ትኽእል ብወገን ፈደራል። ብኡ ግን ከዓ ክበቅዕ ኣይክእልን። ምክንያቱ በብደለኻዮ ኣይትኸይድን ኢኻ። ኩናት ምውሳን ሕርያኻ ኣይኮነን፣ ሕርያ ናቶም እዩ። ንሳቶም እዮም ዝውስንዎ። ንሕና ኣብ ታሪኽና እውን 80 ዓመታት፣ ኩሉ ልዕሊ 80 ዓመታት ሕርያ ናይ ኩናት ኣብ ኢድና ኣይነበረን። መምስ ወሰንዎ ሕርያኦም እዩ። ትኣቱ ትኣቱ፣ ነብስኻ ትከላኸል ምእንቲ። እዚኣ እተን ሕርያታት ናቶም ስለ ዝነበራ፣ እታ ካልኣይቲ ክትመጽእ ከላ፣ እቲ ዝግባእ ምድላዋት ተገይሩ ነይሩ፣ ብቕዓት ነይሩ፣ ንዕኡ ክምክት ዝኽእል ናይ ወያነ ዕንደራ ክዓግት ዝኽእል ነይሩ ኢልካ ክትዛረብ እውን ኣይትኽእልን ኢኻ። ብኡ መጠን ከኣ፣ እቲ ካልኣይ ዙርያ ንብዙሕ ናይ ምጉስጓስ ዕድላት ሓጊዙ ክበሃል ይኽእል። ኣብ ኢትዮጵያ ብፍላይ ምስ ናይ ኢትዮጵያ ውሽጣዊ ኩነታት ኣተኣታቲኻ፣ ነቲ ንቕሓት እውን ኣመሓይሽዎ፣ ነቲ ናይ ኣሰራርሓ ኣገባባት እውን ኣመዓራርይዎ ነይሩ ክትብል ትኽእል። ግን ምስ ተኾልፈ ኣብቲ ዝድለ ምዕባሌታት ኣይበጽሐን። ከምዚ ዝኣመሰለ ኲናት ተኣዊጁ። ኲናት ተኣዊጁ ኣንጻር ፈደራላዊ ስርዓት ወይ ድማ ናይቲ ፈደራል መንግስቲ ትካላት። ኲናት ከዓ ብከምኡ ኣንጻር ኤርትራ ተኣዊጁ። ከመይ ጌርና ክንሰርሕ ኢና ነዚ ጉዳይ እዚ? እንታይ ንገብር ኣለና? ካብቲ ክልተ ዕንደራታት ተማሃርናዮ ነገር ስለ ዘሎ፣ ሕጂ ኣሰራርሓና ከነመዓራሪ ክንክእል ኣለና። እዚ ሕጂ እንታይ ፈጢሩ? ውህደት ኣብ ኣሰራርሓ ፈጢሩ፣ ምውህሃድ ፈጢሩ። ብቦታ፣ ብመሬት፣ ብተፈላለየ ንልኡላውነት ዝምልከት ጉዳይ ዘይኮነ፣ ኣብ ልዕሌና ኲናት እንድሕር ተኣዊጁ ኣሎ፣ ናይ ግድን ንሕና ሕርያና ኣይኮነን እቲ ኲናት፣ ግን ሓቢርና ክንሰርሕ የድልየና። ሓቢርና ክንሰርሕ ነዚ ክንምክቶ፣ እዞም ሰባት እዚኣቶም ብተደጋጋሚ ከምዚ ዝኣመሰለ ዕንደራ ካብ ሓደ ናብ ካልእ፣ ካብ ካልእ ናብ ሳልሳይ ክሰጋገሩ እውን ዕድል ክንህቦም የብልናን። ሰላምን ቅሳነትን ኣብዚ መሬት ክመጽእ ክኽእል ኣለዎ። ኣብዚ ከባቢ እውን ቅሳነት ክረጋገጽ ምእንቲ እዚ ዕንደራታት እዚ ክእደብ ክኽእል ኣለዎ። ዝተገብረ ናይ ኣሰራርሓ ለውጢ መሰረታዊ ኣበርክቶ ነይርዎ ኢልካ ክትዛረብ ትኽእል። ሕጂ ንድሕሪት ክጥመት ከሎ እምበኣር፣ እቲ ንሳቶም ወጢኖሞ ዘለዉ፣ ኣውጾሞ ዘለዉ፣ ክሳብ እቲ ናይ ዝደቐቐ ዝርዝራት ኣብ ኢድና ስለ ዘለና፣ ንዕኡ ክንምክተሉ ንኽእል ምድላዋት ክንገብር እውን ከጸግመና ኣይኽእልን እዩ። ምኽንያቱ ንሳቶም እዮም እቲ ሕርያ፣ በየን የጥቅዑ፣ ናበይ የጥቅዑ፣ እንታይ ይገብሩ፣ ክንደይ ሰብ ኣለዎም፣ ክንደይ እንታይ ወዲኦሞ ስለ ዝኾኑ። ጽናሕ፣ ቁሩብ ግዜ ከይዳ፣ ዳርጋ 6 ወርሒ ቢላ ከይዳ ኢልና ክንዛረብ ንኽእል ኢና። ንዓና ግን ብናህና ኣረኣእያ እዚኣ ሳልሰይቲ ዕድል እያ፣ ክተምልጥ የብላን፣ ክትኩለፍ እውን የብላን። ምእንቲ ንሕና ሰላም ርግኣት ክንረክብ፣ እቲ ከባቢ እቲ ዞባ እውን ርግኣት ክረክብ፣ ንሳቶም እውን ክእደቡ ክኽእሉ ኣለዎም። እንተዘየሎ መመሊሱ ናብ ዕንደራ ዝድርኾም ኩነታት እናተቐልቀለ እንድሕር መጺኡ፣ ህውከት መወዳእታ ዘይብሉ ክኸውን ስለ ዝኾነ ክእረሙ እውን ክኽእሉ ኣለዎም። ዓቕሞም ከኣ ኣይፈልጡን እዮም። ዓቕሞም ፈጺሞም ኣይፈልጡን እዮም። ዝሓስብዎን ዘብልዎን ፋንታዝያ እዩ። እቶም ዘማኽርዎምን ዝእዝዝዎምን ካብኦም ይጎዱ። ናይ ዋሽንግቶን ጃንዳ መመጽያ በዚ ትገብር፣ ኣብዚ ከባቢ ዘለዉ ተኸተልቶም ሰዓብቶም ዘለዉ ጉያ ጉያ ዝብሉ ምስኣቶም ኣለዉ። ግን ኣብቲ ከባቢ ኩነታት ዘሎ ዝፈልጥዎ የለን። ገምጋሞም ፈጺምካ እዚ ክትብሎ ትኽእል ኢና። ስለዚ እዚኣ ናይ መወዳእታን ወሳኒትን እያ ኢሎም ከብሉ ከለዉ ብውሽጦም ስለ ዝኣመኑሉ እዩ። እምበኣር እዚኣ ናይ መወዳእታን ወሳኒትን ትበሃል ዘላ ንዓታቶም ከዓ መምሃሪት ክትከውን ኣለዋ። ናይ ብሓቂ ሰላም ከተምጽእ፣ ኲናት ዝበሃል መዕጸዊ ክትገብረሉ እንድሕር ኮንካ እቲ መደባቶም ክውዳእ ክእል ኣለዎ። እቲ ባይታ ዝነበረ ምዕባሌታት ከምዛ ዝረኣኹማ ኢኹም። I hope መወዳእታ ክትከውን፣ ኣብ ካልእ ነገር ከይብጻሕ። እቲ ታሪኽ ግን ኩሉ ሰብ ክስንዶ ኣለዎ። ቅድሚ ሕጂ ዝተገበሩ ታሪኽ ከምቲ ዝድለ ኣይተሰነዱን፣ ኣይሰማዕናዮምን። ተሰኒዶም እዮም ግን ሰብ ኣይሰምዖን። ስለዚ ክደጋግሞ እየ፣ እዚ ኣገዳስነት ስለ ዘለዎ፣ ክርስዕ ከኣ ስለ ዘይብሉ። And I hope ካብዚ ተማሂርና ንኽንከይድ። ፕሊስ ላይክ ግበሩ፣ ሰፖርት ግበሩ፣ ርእይቶኹም ግደፉ፣ ብፍላይ ኮሜንት ግደፉ። ኣገዳስነት ስለ ዘለዎ እናበልኩ ነዛ ኣገዳሲት ለበዋ ክበኩም እየ። ዓለምና ብኣርቲፊሻል ኢንተሊጀንስ፣ ብብሎክቸይን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምእንታን፣ መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት። ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራማት ድማ ኣለና። ኣቲኹም ረኣይዎ፣ ክሕግዘኩም ድማ ይኽእል እዩ።